راديو إيرنا ناصا دمص إرتراويان سلام كبرى سمعتي لومي حاموس 26 تقمتي 2023 ኣብ ዕለታዊ ዜና ድማ ኤርትራ ብማዕከና ዜና ኢትዮጵያ ዝደጋገም ዘሎ ጎስጓስ ዋነት ኣፍ ደገ ባሕሪ ኣብ ህዝቢ ሻቅሎት ይፈጥር። ደቡብ ሱዳን ኣብ ናይ ንግዲ ቦታ ብዘጋጠመ ባርዕ ኤርትራዊ ወይ ኢትዮጵያዊ ምዃኑ ዘጊት ዘይተነጸረ ነጋዳይ ምስ ወዱ ሞይቶም። ላዕለዋይ ቤት ፍርዲ ኬንያ መንግስቲ ናብ ሄይቲ ሰራዊት ክልእኽ ንዝሕለፈ ውሳኔ ኣጊዱ። ሬድዮ ኤረና ናጻ ድምፂ ኤርትራውያን ናብ ዝርዝራቱ ምስ ንሰግር ብወገን ኢትዮጵያ ዝደጋገምን ብጽዑቅ ጎስጓስ ዝካየደሉን ዘሎ ዋንነት ኣፍ ደገ ባሕሪ ኣብ ህዝቢ ኤርትራ ሻቅሎት ፈጢሩ ምህላው ምንጭታት ራድዮ ኤረና ካብ ኣስመራ ሓቢሮም። ኢትዮጵያ ብሜድያታት ጥራይ ዘይኮነ ቀዳማይ ሚኒስተር ዝርከቦም ወከልቲ መንግስትን ኣምባሳደራትን ኢትዮጵያ ብዚ ኣፍ ደገ ባሕሪ ክትነብር ኣይትኽእልን እያ ዝብል ብጽዑቅ ዝጉስጉስሉ ዘለው ዘመተ ንኩናት ዝዕድም ከይከውን ብወገን ብዙሓት ኢትዮጵያውያን እውን ተመሳሳሊ ሻቅሎት ምህላው ኣብ ማሕበራዊ ሚድያ ዝወሃብ ዘሎ ርእቶታት የመልክት። ኣብ ሰሜን ኢትዮጵያ ብዝተኻየደ ናይ ቀረባ ኩናት ገና ሞት ደቁ ንዘይተረድአ ህዝቢ ኤርትራ እንደገና ቀይሕ ባሕርን ኢትዮጵያ ናይ ሞትን ህይወትን ጉዳዩና ተባህለ ብማዕከናት ዜና መንግስቲ ኢትዮጵያ ዝቐርብ ዘሎ ተሃዲድ ዝተሓወሶ ጽዑቕ መግለጺታት ብወገን መንግስቲ ኤርትራ መልሲ ክወሃቦ ዘይምርኣዩ ንህዝቢ ብዝባእሰ ኣሻቒልዎ ምህላው ዝጠቅስ እቲ ዝበፅሐና ሓበሬታ ከም ልሙድ ኣብ ስቕታ ጸኒሑ ብሃንደበት ናብ ኩናት ዝኣቱ መንግስቲ ኤርትራ ኣብዚ ብወገን ኢትዮጵያ ተጀሚሩ ዘሎ ዘመተ ዋንነት ኣፍ ደገ ባሕሪ እውን ስቕ ክብል ምምራጹ ኩናት ንኸይውላዕ ዝኾነ ውሕስነት ስለ ዘለዎ ኣይኮነን ክብሉ ራድዮ ኤረና ዝተወከሰቶም ዲፕሎማሰኛታት ብወገኖም ኣረድዮም። መንግስቲ ኤርትራ ኣብዚ ዝሓለፈ 30 ዓመታት ምስ ሱዳን፣ የመን፣ ኢትዮጵያን ጅቡትን ዘካየዶ ኩናት ይኹን ኣብ ዝቐረባ ድማ ኣብ ሰሜን ኢትዮጵያ ብዝኣተዎ ኩናት ትግራይ ንህዝቢ እኹል ሓበሬታ ከይሃበን ካብ ህዝቢ ሕቶ ርእቶን ውሳኔን ከይሰምዐን ከይተቐበለን ዝፈጸሙ ምዃኑ ይፍለጥ። ኣብዚ ሕጂ ወገን ኢትዮጵያ ዝደጋገም ዘሎ ኣዋጅ ኩናት ዘስምዕ ሕጋዊ መሰል ኣፍ ደገ ባሕሪ ዝብል ዘመተውን መንግስቲ ኤርትራ ተመሳሳሊ ናይ ስቕታ መርገፂ መሓዝዩ ንህዝቢ ኣሻቒሉ ዝርከብ። ካብ ኩናት ትግራይ ዝተሳሕበ ዝበዝሐ ክፋል ሰራዊት ኤርትራዊ እንተኾነ ብስም ማእቶትን ካልእ ወፍርታትን ልሙድ ምንቅስቓሳት ኣብ ምክያድ ዝርከብ እኳ እንተኾነ ብዛዕባ እዚ ብኢትዮጵያ ዝካየድ ዘሎ ሓድሽ ዘመተ ግና ዛጊት ዝተዋህቦ ወግዓዊ መብርህን ሓበሬታን ከምዘየሎ እዩ ዝግለጽ። ብሰንኪቲ ኣብ ትግራይ ዝተኻየደ ኩናት ናብሮኦም ራሕሪሖም ክኸቱ ዝተጸውዑ ኣረጋውያን ዝርከብዎም ኣቦታትን ኣለይቲ ስድራን ሕጂ እውን ብዳግማይ ክተት ናብ ኩናት ከይኣትዉ ሰጊኦም ምህላዎም እቲ ካብ ኣስመራ ዝበፅሐና ሓበሬታ ብተወሳኺ ይጠቅስ። ኣብ ደቡብ ሱዳን ዞባ ጆንጎሊ ከተማ ቦር ኣብ ዝርከብ ዕሙር ናይ ንግዲ ከባቢ ማሮል ብዘጋጠመ ባርዕ ኤርትራዊ ወይ ኢትዮጵያዊ ምዃኑ ዛጊት ዘይተነጸረ ነጋዳይ ምስ ወዱ ከም ዝሞቱ ተሓቢሩ። ኣብቲ ብ21 ጥቅምቲ ብለይቲ ከም ዘጋጠመ ዝተገልጸ ባርዕ 6 ሰባት እውን ቆሲሎም ከም ዘለው ንኣዛዚ ፖሊስ ዞባ ሜጀር ጀነራል ኤልያ ኮስታ ብምጥቃስ መርበብ ዜና ሱዳን ፖስት ገሊጹ። ሱዳን ፖስት እቶም በቲ ባርዕ ዝሞቱ ኣቦን ወድን ኤርትራውያን ምዃኖም ክጠቅስ እንከሎ ካልኦት መርበባት ዜና ሃገር ድማ ኢትዮጵያውያን ምዃኖም የመልክቱ። እቲ ባርዕ ኣብ ንብረት እውን ናይ ሚልዮናት ዝግመት ዕንወት ከም ዘውረደ እቲ ኣዛዚ ፖሊስ ጠቒሱ። ጠንቂ እቲ ባርዕ ኣብቲ ከባቢ ካብ ዝርከብ ቤት መግቢ ዝተበገሰ ምዃኑ እዩ ተሓቢሩ። ኣብቲ ከባቢ ዝርከቡ ወነንቲ ትካላት በቲ ኣብ ህይወትን ንብረትን ጉድኣት ኣስዒቡ ዘሎ ባርዕ ተሓታቲት ክትከውን ኣብ ልዕሊ ወናኒት እቲ ሬስቶራንት ዝኾነት መንነታ ዘይተጠቕሰ ጓል ኣንስተይቲ ክሲ መስሪቶም ኣለው። ኮሚሽነር ፖሊስ ዞባ ጆንጎሊ ኣብ ዝሃቦ መግለጺ ወነንቲ ትካላት ኣብ ትካላቶም ከይሓድሩ ዝኽልክል ሕጊ ከም ዘሎ ብምዝኻር እቶም ግዳያት ኮይኖም ዘለው ኣቦን ወድን እውን ነዚ ሕጊ እዚ ብምጥሓስ ኣብ ትካሎም ኣብ ዝሓደሩ ለይቲ ብዘጋጠመ ባርዕ ከም ዝሞቱ ኣተሓሳሲቡ። መንግስቲ ኬንያ ኣብ ሄይቲ እናገነነ ንዝመጽእ ዘሎ ፋልልነት ንምርግጋእ ኣብ ዝዋጻእ ኣህጉራዊ ሓይሊ ዝዋፈር ልዕሊ 1,000 ሰራዊት ንምልኣኽ ዘሕለፈ ውሳኔ ብላዕለዋይ ቤት ፍርዲ ሃገር ተኣጊዱ። እቲ ላዕለዋይ ቤት ፍርዲ ነቲ ኣቐዲሙ ዘሕለፎ ናይ ውሳኔ እገዳ ዳግመ ግምት ክገብረሉ መንግስቲ ኬንያ ኣብ ሳልስቲ እዚ ድሕሪ ዘቕረቦ ናይ ይግባይ ሕቶ እውን ንኻልኣይ ግዜ ከም ዝተነጽገ ኣሶሺየትድ ፕረስ ሓቢሩ። ቤት ፍርዲ ኬንያ ብዛዕባ እቲ መንግስቲ ዝሓለፈ ናብታ ኣብ ሰሜናዊ ኣትላንቲክ ውቅያኖስ ዞባ ካሪብያን እትርከብ ብጉጅለ ገበነኛታት እትሕመስ ዘላ ሄይቲ ሰራዊት ንምልኣኽ ዝብል ውሳኔ ዝእግድ ዘሎ ናይ ፖለቲካ ተቃዋሚ ሰልፊ ሕጋዊ ኣይኮነን ብዝብል ድሕሪ ዘቕረበሉ ክስ እዩ። እቲ ቤት ፍርዲ ኣብ 9 ሕዳር ናይ መወዳእታ ውሳኔ ክህብ ትፅቢት ይግበር። ሕቡራት ሃገራት ኣብ ሄይቲ እናሳዕረረ ንዝመጽእ ዘሎ ናዕብን ፋልልነትን ንምግታእ ኣህጉራዊ ሓይሊ ክዋፈር ድሕሪ ዘሕለፈ ውሳኔ ኬንያ ብፍሉይ ዝሰልጠነ ልዕሊ 1,000 ብዝሒ ዘለዎ ሰራዊት ክትልእኽ ምዃና ተመባፂዓ። ኣምሳያ ናይቲ ናብ ሄይቲ ተዋፍሮ ሓይሊ ድማ ኣሜሪካ ኣስታት $200 ሚልዮን ሓገዝ ክትገብረላ ኣብ ስምምዕ ከም ዝተበጽሐ ክግለጽ ጸኒሑ። ክቡራት ሰማዕቲ ዜና ተዛዚሙሎ። ሬድዮ ኤረና ናጻ ድምፂ ኤርትራውያን